ጸላት ህዝብ ትግራይ ህዝብ ትግራይ ንምጥፋ ግዘ ወሲዶም ብዝተናበበ መልክዑ መግለፂ ዘይብሉ መዓት ኣውሪዶምሉ እዮም። ህዝቢ ትግራይ ድማ ንህላውኡ ክብል ቀትሪ ለይትን እናተቓለሰ ይርከብ። በተጋጢሙ ዘሎ ኩነታት ሓሪኖም ኣካል እቲ ቃልሲ ዝኾኑ መንኣሰይ ትግራይ ድማ ግፍዓዊ ተግባራት ጸላኢ ብከምዚ ይገልጹ። ናይና ቋንቋ ኣውሪስና ናምሊኽናን በቲ ናይና ሕግን ደንብን ክንገዝእ ንኽእል ኢና። ልዕሊ 6 ዓመትን ልዕሊ እዩን ዝኾነን ግን ካብ ቆልዓ ምስ ሽማግለ ምስ መንእሰይ ቅተልዎ ኢና ተባሂልና ብመንግስቲ ኢሳያስ ኣፈወርቂ ተላኢኽና ናበሉ ከምዚ ዓይነት ኢንፎርሜሽን እዮም መሓልፍልና ነይሮም። ኣብ ኣዴታትና እውን ኣብ ኣሕዋትና እውን ያው ዘየድሊ ግፍዕታት እናተፈፀመ ነይሮም ማለት እዩ። ግፍዒ ናይ እኖታትና ትደፍረን እየን ኣሕዋትና ተሓርዶም እዮም እንደይ ኣብ ካብ ኣብ ትግራይ ስደይት ገበረ ግፍዒ የሊ ማለት እዩ። ኣነሱ ያውፅን ትንካሕተኛ ጸላ እዩ ኣልማሚት ናይ ህዝቢ ምጥፋእ ዕላማ ሒዙ እያትዩ ግፍዕ ምስ ረኣና ህዝቢ ኣጓላት ክደፍር መናእሰይ ክሓርድ ዓበይቲ ክሓርድ ህፃውንቲ ክሓርድ እዚ ዝግፍዕ እዚ ምስ ረኣና ኣዛ ዝወፃና ኣላ 12 መንእሰይ ኢና ሓደ ወፂና ኒሕን ሓቦን ሰኒቆም ኣብ ዝሓፀረ እዋን ጸላእቲ ንምጥፋእን ንምቕባርን ቆሪፆም ዝወፁ እዞም ጀጋኑ ምግዳሎም ዝፈጠረሎም ሓጎስ ብምግላፅ ዘለዎም ሕራንን ስምዒትን ድማ ይገልፁ። ኣነ ብጣዕሚ ከዚ ሓወየ ዳ ግንባርን ክኽእል እየ ባዕለ ጸላእ ድያ ጥፋና ምንም ኣይነድቅሲ ብውሕድ ሓይሊ ብውሕድ ብረት ኮ ሒዝና ኢና ንድምሱሰን ነበርና ድማና ኢደ የ ተወቅዐ ሕዚ ዳርጋ ሓዊለ እዩ ፀባሕ ሎም ሰወድናና ና ንክኸመልናና ፀባሕ ንጎብኒ ክንከዲና ብጣዕሚ ናፊቕና ኢና ዘለና ናብ ቡፀትና ብጣዕሚ ኢና ንሕርን ኣለና። እዞም ጀጋኖም ኣብ ከይዲ ቃልሲ መቕሰልትን መስዋእትን ኣሎ ዝበሉ ኮይኖም ኣካል እቲ ቃልሲ ብምዃን ዓወታት ሰራዊት ትግራይ ናብዚ ክበፅሕ ሓኻይም ዝነበሮም እጃም እንትገልፁ ድማ ግንባር ንለበሩ ሽምዞም ሕራን ድነዎም እዮም ትሕክምኖም ትግዝዖም ካብኡ ኣብ ዝመፅና ዘለ ብደንብ ትኸናኸኖምና ሓውና ዳብ ግንባርና ንኸድ ገብሮምና እዮም ማለት እዩ። ጀነራል ትርኢ ተሎ ህዝቢ ትግራይ ያው ኣስተዋፀለ የብሉ ኣካል የለይ ካብ ዶክተር ይኹን ካብ ኩሉ ነገራት ማለት እዩ። ግን ብፍሉይ ሓካዮም ከዓ ኣብ ግንባር ኣትዮም ኣብ ምሕካም ይኹን ኣብዚ እውነ ደጀን መፅኢካ ውነ ክትትል በቃ ብለይካ ዚ ዕፅዋይ እንትኒ ናይ መድሓኒት ሕፅረት እንተዘይኮይኑ በቃ ዝግብኦም ኩሉ ነገራት ብኣግባቡ ይሰርሑ ኣለው እዮም። ሰራዊትና ብደንቢ ድሒኑ ላብ ኣሃዱ ኢል ንክምለስ ብፅቡቅ ብቕዓት ይንቀሳቀስ ኣለው እዮም ኢ ገልፀሉ ዘለኣነ። ኣብ ከምዚ ዓይነት ኩነታት ሓኪምን ሰራዊትን ዘይነፃፀል ናይ ሓንቲ ሳንቲም ሓደ ገጽ እዩ ዝበሉና ድማ ኣብ ዝተፈላለዩ ዓውደ ውግኣት ግልጋሎት ዝሃቡ ተጋደልቲ ሓኻይም እዮም። ናቲ ሞያተኛ ልዕልነት ናቲ ሞያተኛ ጥንካሬ ቀትሪ ለይቲ ብምስርሑ ኢና መስርዕ ንመልእ ነርና። ስለዚ ጥንካሬኡ ብጣዕሚ ዝሕጉስና ደስ ልብል ነይሩ ብጣዕሚ ኣነ ብዙሕ ርእየ ግን ደስ ዝብል ነይሩ። ጦርነት ክላዓል ከሎ ሓኪምና ሰራዊት ዝፈላለ ዝነፃፀል ነገር ኣይኮነን። ሰራዊት ኣሎ ሓኪም ኣሎ ምስ ጎኒ ጎኒ እዩ ዝኸይድ። ሰራዊትና ዓብዪ ፍቕሪ ሂቡ ኣላዓይሉ ሓብሂቡ 24 ሰዓት ብምንም ደኺሙ ንከይበለ ዝሰርሕ ሓኪም እዩ ዘለና። ብዙ ሞት ዝበሃል ኣብ ኢድ ጸላእይ ኣቲኻ ከም ንብረት ክትውነን ከለኻ እዩ ዝበሉ እዞም ጀጋኑ መሊእና ሓራ ክንወፅእን መሰል ህላወ ትግራይ ክረጋገፅን መንኣሰይ ትግራይ ናብ ግንባር ክኸትት መልእኽቶም ኣሕሊፎም ሓደ ሓደ መናእሰይ ክህልው ይኽእሉ እዮም። እዚ ኣብነት ብምግባር ግን ናይና ኣሰር ተኸቲሎም ያው እዚ ኒአ ቃልሲ እዚ ኒአ ችግርን መከራን ናይ ሓባር ተኻፈልቲ ክንከውን እየ ብትሕትና ዝላዎ ማለት እዩ። ኣነ ብዚ ድዙ ሕብረተሰብ ኣብዚ መንእሰይ ድንሆ ጓል ወዲ ይኹን በረኻ ወፁ ክሳተፍ ኣለዎ የዲና ማለት እዩ።